ኣርእስተ ዜና። ጫፍ ዝሓዙ ተረኻት ንኹሉ ብዘረዳድኡ ተረኻት ክትክኡ ከም ዝግባእ ኣፈ ጉባኤ ቤት ምኽሪ ፌዴሬሽን ኣይተ ኣገኘሁ ተሻገር ገሊጾም። ማእኸላይ ኣግሮ ኢንዱስትሪ ፓርክ ዲላ ግልጋሎት ምሃብ ብዘይምጅማሩ ሓረስቶት እቲ ከባቢ ቅሬታ ከም ዘሕደረሎም ገሊጾም። ካብ ወጻኢ፣ ኣብ ኲናት እስራኤልን ጋዛን ቅትለት ሰላማውያን ሰባት እናወሰኸ ምምጽኡ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ተዛሪቦም። ሰላም ጥዕና በለይ ክቡራት ተመልከትና፣ ሰዓትና ኣኺሉ መኣዲ ዜና ሒዝና መጺና ኣለና። ምስ ዜናታት እዚ ሰዓት ኣነ ኣብርሃም ፍስሃየ። ሰናይ ምክትታል። ጫፍ ዝሓዙ ተረኻት ንኹሉ ብዘረዳድኡ ተረኻት ክትክኡ ከም ዝግባእ ኣፈ ጉባኤ ቤት ምኽሪ ፌዴሬሽን ኣይተ ኣገኘሁ ተሻገር ገሊጾም። ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር ኣብ ዝነበሮም ጻንሒት፣ ኣብ ሃገርና ብስፍሓት ዝጸባረቑ ኣተሓሳስባታት ምግንጻልን ምጥቕላልን ዝሓዙ ክልተ ነጸላ ተረኻት ንኹሉ ብዘረዳድኡ ሓበራዊ ተረኻት ክትክኡ ኣለዎም ኢሎም። ጫፍ ዝሓዙ ኣካይዳታት ብምቅላስን ብምእራምን ሕብረ ብሄራዊ ሓድነት ምክእኣልን ንኹሎም ሃይማኖታትን ባህልታትን ዘተኣናግድ ሓበራዊ ተረኽ ንምፍጣር ኩሉ ግድኡ ክዋጻእ ከም ዝግባእ እውን ኣገንዚቦም። ንተረኻት መበገሲ ዝኾነ ታሪኽ እውን ከም መምሀሪ ብምቑጻር፣ እቲ ተረኽ እናኣረምካ ምሕላፍ ናይዚ ወለዶ ሓላፍነት ከም ዝኾነ ብምሕባር፣ ኣብዚ ሕዚ እዋን ዘሎ ስርዓት ካብ ኣመለኻኽታ ጠቕላላይነትን ተነጻልነትን ብምውጻእ፣ ኢትዮጵያ ናይ ብዙሓት መንነታት፣ ብሄር ብሄረሰባት፣ ቋንቋታትን ባህልታትን ሃገር ምዃና ዝተቐበለን ዘኽበረን ከም ዝኾነ ኣብሪሆም። ኣብ ክልል ማእኸላዊ ኢትዮጵያ ብልምዓት ከተማታት ዝጠመተ መድረኽ ዘተ ይሳለጥ ኣሎ። ኣብቲ መድረኽ ርእሰ ምምሕዳር እቲ ክልል ኣይተ እንደሻው ጣሰውን ምክትል ርእሰ ምምሕዳር ኣይተ ኣንተነህ ፍቃዱን ሓዊሱ ኣመራርሓ ዞባታትን እቲ ክልልን ተረኺቦም። በብዓውዱ ዝረኣዩ መሰረታዊ ጸገማት ብምፍላይን ምስ ኩሎም መዳርግቲ ኣካላት ብምርድዳእን ሓጋዚ ዓቕሚ ምፍጣር ኣብ ዘኽእል ኩነታት ከም ዝዝተ ተገሊጹ እዩ። ብመሰረት እዚ ጸገማት ብዘላቕነት ብምፍታሕ ዕግበት ተገልገልቲ ክብ ንምባል ቀንዲ ዕላማ እዩ ተባሂሉ ኣሎ። ኢትዮጵያ መሰል ኣባልነት ቤት ምኽሪ ኣባል ሃገራት ቀይሕ ባሕሪ ዝግባኣ ሃገር እያ ክብሉ ተንታኒ ፖለቲካን ጋዜጠኛን ኣንድሪው ኮሪ ገሊጾም። ምስ ኢቲቪ ኣብዚ ጉዳይ ጻንሒት ዝገበሩ ኣብ ሞስኮ ዝርከቡ ኣሜሪካዊ ተንታኒ ፖለቲካ ዶክተር ኣንድሪው፣ ኢትዮጵያ ንኣባልነት እቲ ቤት ምኽሪ ይኹን መሰል ምርካብ ግልጋሎት ወደብን በሪ ባሕርን ዘብቅዑ ታሪኻውን ወድዓውን መበገስታት ኣለዋ ክብሉ ገሊጾም። ኣባል ሃገራት ቤት ምኽሪ ቀይሕ ባሕሪ ምሉእ ኣባልነት ኢትዮጵያ ከረጋግጻ ይግባእ ዝብል ርእይቶ እውን ወሲኾም እዮም። ብፍላይ ኢትዮጵያ ዘለዋ ልዑል ጠለብ ዘመናዊ ድኹዒ፣ ነዳድን ሎጂስቲክስን ኣብ ግምት ብምእታው፣ ኢትዮጵያ ኣብቲ ቤት ምኽሪ ዘለዋ ተሳትፎ ንምንታይ ኣገዳሲ ከም ዝኸውን ዶክተር ኣንድሪው ኣዘኻኺሮም። ተመልከትና፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት ከምርሕ። ማእኸላይ ኣግሮ ኢንዱስትሪ ፓርክ ዲላ ግልጋሎት ምሃብ ብዘይምጅማሩ ሓረስቶት እቲ ከባቢ ቅርታ ከም ዘሕደረሎም ገሊጾም። እቲ ፓርክ ኣብቲ ከባቢ ዝለምዑ ፍርያት ሕርሻ ብምውሳኽን ንዕዳጋ ወጻኢ ብምቕራብን ተረባሕቲ ንከይኸውን ገይሩና እዩ ክብሉ እቶም ሓረስቶት ወሲኾም ገሊጾም። ንጸብጻብ ሃፍታሙ ድረስ ኣባዲ ደመቀ። ኣብ ዝተፈላለዩ ከባብታት ኢትዮጵያ ዝተሃንጹ ኣግሮ ኢንዳስትሪ ፓርክታት ሓረስቶት ምስ ዘመናዊ ሕርሻ ብምርኻብ ተረባሕቲ ዕዳጋ ንክኾኑ ዕድል ዝፈጥሩ እዮም። ይኹን እምበር ኣብ ዞባ ጌዲዮ ከተማ ዲላ ዝተሃንጸ ማእኸላይ ኣግሮ ኢንዳስትሪ ፓርክ ግልጋሎት ምሃብ ብዘይምጅማሩ ንጸገም ከም ዝተቓልዑ ሓረስቶት እቲ ከባቢ ኣረዲኦም። ኢንዱስትሪ ፓርክ ላይ እኛ እንደውም ተስፋ ፍርያት ዓሳ፣ መዓር፣ ቡን፣ ሙዝ፣ ኣፕል ናብቲ ኣግሮ ኢንዳስትሪ ብኪሎ እንትሽየጥ ውፅኢታውያን ምኾንና። ኢንዱስትሪን ፓርክ ኣፋጥነው። እዚ ኢንዱስትሪ ፓርክ ብጣዕሚ ተጓቲቱ እዩ። እዚ ቀልጢፉ ተዝውዳእ ንዓና ኾነ ነቲ ትካል ተረባሕቲ ምገበረ ነይሩ። አርሶ አደሩን መቀየር የሚቻለው ኢንዱስትሪ እዚ ሓረስታይ ክልወጥ እንተ ደኣ ኮይኑ፣ እዚ ኢንዱስትሪ ፓርክ ብቕልጡፍ ናብ ግልጋሎት ምእታው እንተተኻኢሉ እዩ። ኣነ ልዕሊ 100,000 ዓሳ ኣለኒ፣ ኮይኑ ግን ንመን ክሸጦ? እቲ ኣግሮ ኢንዳስትሪ ሸርፊ ወጻኢ ኣብ ምምጻእ ይትረፍ እሞ፣ ሓረስቶት እቲ ከባቢ እቲ ኢንዳስትሪ ፓርክ ተስፋ ብምግባር ብዘልምዕዎ ልክዕ ተረባሕቲ ከም ዘይኮኑ እቶም ሓረስቶት ገሊጾም። ከተጀመረ አይተነዋል። ካብ ዝጅመር ብጣዕሚ ተጓቲቱ እዩ። ኣብ ኣዋሳ ብዙሓት ተረባሕቲ ኮይኖም እዮም። ንኻልኦት እውን ዕድል ስራሕ ፈጢሮም እዮም። እዚ ግና ክሳብ ሕዚ ስራሕ ኣይጀመረን። ይርጋለም ማቀነባበሪያ ለመላክ ናብ ይርጋለም ኣግሮ ኢንዳስትሪ ንምልኣኽ ኣርባዕተ ደለልቲ ሓሊፉ እዩ ዝበጽሕ። ኣብዚ ከባቢ ዘሎ ሓረስታይ እዚ ኢንዳስትሪ ፓርክ ካብ ዝህነጽ ዓርሱ ከይለወጠ ልዕሊ 5 ዓመት ሓሊፍዎ እዩ። ማእኸላይ ኣግሮ ኢንዳስትሪ ፓርክ ዲላ ብነበር ቀዳማይ ሚኒስትር ሃይለማርያም ደሳለኝ ኣብ 2010 ዓመተ ምህረት ሰረተ ኩርናዕ ከም ዝተቐመጠሉ ይፍለጥ። ፕሮጀክት ህንፀት ኣዳሌ ግራማ 50 ኪሎ ሜትሮ ጽርግያ መንገዲ ምድንጓዩ ንገልታዕታዕ ከም ዘሳጥሖም ነበርቲ እቲ ከባቢ ገሊጾም። ስራሕ ምኽባር ዶብ ንምድንጓይ እቲ ፕሮጀክት ቀንዲ መንቀሊ ምዃኑን ነቲ ጸገም ንምፍታሕ ይስራሕ ምህላውን ኣብ ምምሕዳር መንገዲ ኢትዮጵያ ቤት ጽሕፈት ፕሮጀክት ከባቢ ድሬዳዋ ኣፍሊጡ። ንጸብጻብ ቴድሮስ ታደሰ፣ ደሃብ ያሲን። ኣብ ዞባ ምብራቕ ሃረርጌ ዝርከብ ፕሮጀክት መንገዲ ኣደሌ ግራዋ ብእዋኑ ብዘይምዝዛሙ ይንገላትዑ ምህላዎም ነበርቲ እቲ ከባቢ ገሊጾም። እቶም ነበርቲ እቲ መንገዲ ንህዝቢ ግልጋሎት መጓዓዝያ ንዝህቡ ኣካላት ምቹው ብዘይምዃኑ ምስ እንስሳትን ናውትን ብጽዕነት መጓዓዝያ ንክጓዓዙ ከም ዝተገደዱ ገሊጾም። መኪና በይና መለ ተብራን ኣርገኑ ወራን ህዝቢ መጓዓዝያ ይረክብን። እቲ መንገዲ ንስራሕቲ ጽርግያ በብኸባቢኡ ዝተዃዕተ ብምዃኑ ንህዝቢ መጓዓዚ ዝሰርሑ ገናሕቲ መኻይን በዚ መንገዲ ንምስራሕ ፈቓደኛታት ኣይኮኑን። ብምኽንያት እዚ እውን ካብ ቦታ ናብ ቦታ ብጽዕነት መጓዓዝያ ንኽንጓዓዝ ተገዲድና ኢና። እዚህ አካባቢ ቢያንስ 6 ወረዳ ይሆናል ጋራ ሙለታ የሚባል። ኣብዚ ከባቢ ኣስታት 6 ኣዋርሕ ይኸውን መኪና ዝበሃል የለን። መጓዓዝያ ጽዕነት እምበር መጓዓዝያ ህዝቢ የለን። ጸሓይ ይወቕዐና፣ ዝናብ እውን የርክበና። ከምዚ እንዳበልና ምስ ከፍቲ ኣጣል ኢና ተጻዒና ንጓዓዝ። እዚ መንገዲ ህንጸቱ ካብ ዝጅመር ጸኒሑ እዩ። ንምንታይ ከም ዝጸንሐ ግን ኣይንፈልጥን። ኣብ 3 ዓመትን 6 ወርሕን ክዛዘም ውዕል ዝተኣሰረሉ መንገዲ ጽርግያ ኣደሌ ግራዋ 53 ኪሎ ሜትር ህንጸት እንትኸውን፣ እቲ ፕሮጀክት እዋኑ እኳ እንተተዛዘመ፣ ስራሕቲ ህንጸት ግና ብፍርቂ ጥራሕ ምስራሕ ከም ዝተኻኣለ ዋና ኣካየዲ ስራሕ እቲ ፕሮጀክት ይገልጹ። እስካሁን ባለው ስራ ክሳብ ሕዚ ብዘሎ ስራሕ ሓመድ ምጽራግ፣ ምምላእ፣ ዓበይቲ ስራሕቲ ቆረጻን ከምኡ እውን ዝተፈላለዩ ስራሕቲ ወጊንና ኢና። ኮንትራት እቲ ፕሮጀክት 3 ዓመትን 6 ወርሕን እዩ። ክሳብ ሕዚ ንሱ ተጠቒምና ኣብ ተወሳኺ ግዜ ኢና ዘለና። ብበዓል ዋናነት ምምሕዳር መንገድታት ኢትዮጵያ ዝህነጽ ዘሎ እቲ መንገዲ ቁርፋ ጨሌን ወረዳ ግራዋን ምስ ዋና መንገዲ ሃረር ድሬዳዋ ዘራኽብ እንትኾን፣ ኣብቲ ከባቢ ንዘለዉ ሓረስቶት ልዑል ማሕበራውን ቁጠባውን ረብሓ ንኽህብ ተሓሲቡ እዩ ዝተጀመረ። እቲ ህንጸት ምስ ምኽባር ወሰን ብዝተተሓሓዘ ጸገማት ምድንጓይ ዝገለጹ ኣማኻሪ መሃንዲስ እቲ ፕሮጀክት ዚያዲ ኑሪ፣ ስራሕ ምኽባር ወሰን ኣብ ሓጺር እዋን ተተፈቲሑ ኣብ 1 ዓመት ውሽጢ ንምህናጽ ዘኽእል ስራሕቲ ይውገኑ ምህላዎም ሓቢሮም። በክላይንት በኩል ወሰን ማስከበር ስራውን መስራት ከቻልን ስራሕ ምኽባር ዶብ ምስራሕ ተተኻኢሉ እቲ ኮንትራክተር ዝተማልአ እታወት እዩ ዘለዎ። ማሽናት ኣለዉ። እቲ ፕሮጀክት ዘድልዮ ቤዝ ኮርስ፣ ነቲ ፕሮጀክት ዘድልዮ 100 ሚእታዊ በጺሕና ኢና። 98 ሚእታዊ ዝኸውን ቤዝ ኮርስ ጥሒንና ኢና። ማሽነሪታት ኣለዉ። ሓይሊ ሰብ ኣሎ። ከም ማሕለኻ ኮይኑና ዘሎ ስራሕቲ ምኽባር ዶብ እዩ። ቀንዲ መንቀሊ ምድንጓይ እቲ ፕሮጀክት ምኽባር ዶብ ተተሓሒዙ ብዝተወሰነ መንገዲ ክፍሊት ካሕሳ ምፍጻሙ ዝገለጹ ኣብ ምምሕዳር መንገድታት ኢትዮጵያ ኣካየዲ ስራሕ ቤት ጽሕፈት ፕሮጀክት ምምሕዳር ከባቢ ድሬዳዋ ኤፍሬም ኣበራ፣ ብምትሕብባር ጸገማት ምፍታሕ ከም ዝከኣል ሓቢሮም። ከዚህ ጋር ተያይዞ እንደ መፍትሄ ብለን ያስቀመጥነው እንግዲህ ያው ማህበረሰቡና የመስተዳድር አካላት ከም መፍትሒ ኢልና ዘቐመጥናዮ ማሕበረሰብን ኣካላት ምምሕዳር ብዋናነት እቲ መንገዲ ናይ ሕብረተሰብ ከም ምዃኑ እቲ ሕብረተሰብ ነዚ ተገንዚቡ ብዝተኸኣለ ዓቕሚ ምስ ደብ ምኽባር ዝተሓሓዙ ጉዳያት ተሓባቢሩ ብምፍታሕ እቲ ኮንትራክተር ናብ ስራሕ ኣትዩ ዝሓሸ ኣፈፃፅማ ንኽርከብ ሕብረተሰብ፣ ኣካላት ምምሕዳርን በብኸባቢኡ ወረዳታት ዘለዉ ትካላት ግልጋሎት ወይ ድማ ዩቲሊቲ ነዚ ምትሕብባር ክገብሩ ንሓትት። ህንፀት ፕሮጀክት ኣደሊ ግራዋ ኣብ ለካቲት 2012 ዓመተ ምህረት ምጅማሩ ኣብ ምምሕዳር መንገድታት ኢትዮጵያ ዝተረኸበ መረዳእታ የመላኽት። ብብርኪ ሃገር ንልዕሊ 2000 ዓቕሞም ዘይፈቅድ ተፃመድቲ ንምትእትታው ዝዓለመ ካርኒቫል የሺ ጋብቻ ንመበል ካልኣይ ግዘ ክሳለጥ እዩ። እቲ 5 ጥሪ ብዝተፈላለዩ ምድላዋት ዝሳለጥ ካርኒቫል ኣመልኪቱ ብኣሰናዳእቲ ኣካላት ጋዜጣዊ መግለፂ ተዋሂቡ ኣሎ። ዛይድ ተስፋይ። ሓዳር መሰረት ሓንቲ ዝተረጋግዐት ስድራን ሃገርን እዩ ይብሉ ሰብ ሞያት ዓውዲ። ብምዃኑ ፈልፋሊ እዚ ቅዱስ ሓሳብን በዓል ራእን ኣቦ ወንበር ኤምኒስ ሶሻል ኢንተርፕረነርን ዝኾኑ ኣይተ ኣስናቀ ኣማኑኤል ድማ ለምዘበን ድሕሪ 10 ዓመታት ንመበል ካልኣይ ግዘ ኣብ ዝሳለጥ ካርኒቫልን ኤክስፖን የሺ ጋብቻ ጋዜጣዊ መግለጺ ኣብ ዝሃብሉ እዋን፣ ስድራ ምምስራት ማለት ሃገር ምህናጽ ብምዃኑ፣ ጥዑይን ዝተረጋግአ ስድራ ንምምስራትን ዝማዕበለት ሃገር ኣብ ምህናጽን ልዑል ግደ ብምህላዉ፣ የሺ ጋብቻ ካርኒቫል ንኻልኣይ ግዘ ምስላጥ ኣድላዪ ኮይኑ ተረኺቡ እዩ ይብሉ። በሀገራችን ያሉ የቤተሰብ ምስረታ የጋብቻ ሁነቶች ላይ ኣብ ሃገርና ዘሎ ኩነታት ምስረታ ሓዳር ጽንዓት ብምክያድ፣ ስድራ ኣብ ማሕበራዊ ህይወት ዘለዎ ልዑል ብጽሒት ኣብ ግምት ብምእታው፣ ስድራ ምምስራት ሃገር ምህናጽ እዩ ብዝብል መሪሕ ቃል ፈላማይ ካርኒቫል ሺ ጋብቻ ኤክስፖ ብ2005 ዓመተ ምህረት ምስላጡ ዝዝከር እዩ። ትካልና ጥዑይን ዘላቕነትን ዘለዎ ስድራ ብምምስራት፣ ከምኡ እውን ዝማዕበለን ዝተረጋግዐን ሃገር ምምስራት ይከኣል እዩ ብዝብል እምነት ኣለዎ። ኣብቲ ጋዜጣዊ መግለጺ ከም ዝተሓበረ፣ ናይዚ ምስሊ ሃገር ኣብ ምልላይን ንብዙሓት ፍቑራት ናብ ክቡር ናብራ ህይወት ዘሰጋገረን ምድላው ብፍሉይ ኣጋርነት ዘሰናድእ ትካል ኢቢሲ ብምዃኑ፣ ኢቢሲ ብኹሎም ፕላትፎርምታቱ ልዑል ሽፋን ክህበሉ ምዃኑ ኣብቲ ጋዜጣዊ መግለጺ ተመላኺቱ እዩ። የሰው ልጅ ከተፈጠረ ጊዜ ጀምሮ ወዲ ሰብ ካብ ዝፍጠር ኣትሒዙ ፈላማይ እግዚኣብሔር ዝፈጠሮ ትካል ሓዳር እዩ። ብምዃኑ ከም ሃገራዊ ሚድያ ኢቢሲ ብዘለዎም ኩሎም ዘርፍታት ነዚ ዓብዪ ዕላማ ብልዑል ክብሪ ይድግፍን ክብሪ ይህብን እዩ። ብምዃኑ ብዘለውና ኩሎም ፕላትፎርምታት ሽፋን ንምሃብ ኣብ ስምምዕ በጺሕና ኢና። ካብዚ ብተወሳኺ ንምትእትታው ብሰንኪ ውሱንነት ዓቕሚ ዘይከኣሉ ድማ የሺ ጋብቻ ልዑል መፍትሒ ዘቐመጠ ምዃኑ እውን ኣብቲ ጋዜጣዊ መግለጺ ተሓቢሩ። ብዙዎች መጋባት እየፈለጉ መጋባት ያልቻሉበት ሁኔታ ነው ያለው። ብዙሓት ምትእትታው እናደለዩ ግን ድማ ብሰንኪ ዓቕሚ ክኸውን ይኽእል፣ ዋላ ዘበረታትዖም ኣካል ስለ ዘየለ ክኸውን ይኽእል ዝብሉ ሓሳባት ናብ ሕልናይ ይመላለሰኒ ብምንባሩ፣ የሺ ጋብቻ ዝብል ሓሳብ ኣብ ውሽጢ ሓዳሩ ኣስታት 2 ዓመታት ተንቀሳቒሰ ነዚ ፕሮግራም ብ2005 ዓመተ ምህረት ንምስላጥ ሞኪርና ኢና። ከም ዝፍለጥ ከምዚ ዝኣመሰሉ ሰናይ ተግባራት ንምስራሕ እንትሕሰቡ መብዛሕትኡ ግዘ ሓገዝ ናይ ምርካብ ከይዲ ኣጸጋሚ እዩ። ይኹን እምበር ከም ትካል ልዕሊ 90 ሚእታዊ ወጻኢ ሸፊንና ነቲ ፕሮግራም ክሳኻዕ ጌርና ኢና። እዚ ብዝተፈላለዩ ኣገረምቲ ምድላዋት ዝጽንበል ሰናይ ተግባር ካብ ሃገር ብዝዘለለ ኣፍሪካዊ ምስሊ ክህልዎ ኣብ ምግባርን መልክዕ ኢትዮጵያ ንመላእ ዓለም ክላለ ኣብ ምግባርን ከም ዝስራሕ እውን ተመላኺቱ ኣሎ። እንግዲህ በሚቀጥለው ዓመት ኣብ ዝቕጽል ዓመት እውን ከካብ ሃገራት ኣፍሪካ ሓሙሽተ ካብ ሓንቲ ሃገር ተመራዓውቲ ክሳተፉ ብምግባር ኣፍሪካዊ ምስሊ ክህሉ ክንሰርሕ ኢና። ኣብቲ በዓል ድማ ዝኾነ ተዓዳሚ ካብ ክዳን ሓበሻ ወጻኢ ካሊእ ዓይነት ክዳውንቲ መጋየጽታትን ንኽጥቀም ኣይፍቀደሉን። ብምዃኑ ኢትዮጵያ ኣብ ሓንቲ ቦታ ብሓደ ግዘ እናላለየሉን ብዙሓት ናብ ሓዳር ዝጽንበሩሉን ኩነታት ክኸውን እዩ ኢልና ንኣምን። ካብ ኣምባሳደራት ካርኒቫል ኤክስፖ የሺ ጋብቻ ሓደ ዝኾነ ኣርቲስት ሸዋፈራው ደሳለኝ እውን ቅድመን ድህረን ስራሕቲ እቲ ካርኒቫል ኣመልኪቱ ዝስዕብ መልእኽቲ ኣመሓላሊፉ። በሚሊኒየም ጥር 5 ቀን ነው ሙሽሮቹ ጋብቻቸውን የሚፈጽሙት። ኣብ ሚሊኒየም ኣዳራሽ 5 ጥሪ ተመርዓውቲ ሓዳሮም ዝፍጽሙ እዩ ዝኸውን። ኣብቲ ዕለት ኣስታት 4000 ኣጋይሽ ክርከቡ እዮም። እቶም ኣጋይሽ ጠረጴዛ ዓዲጎም ዝኣትዉ እዮም። ጠረጴዛታት ክሽየጡ እዮም። ብምዃኑ ኩሉ ኢትዮጵያዊ ናይቲ መርዓ ተዓዳሚ ንክኸውን ቀዲሙ ጠረጴዛ ብምግዛእ ንኽሳተፍ ጻውዒት ነቕርብ። ከምዚ ዝኣመሰሉ ምድላዋት ኣብ ምልላይ ምስሊ ሃገርን ልዑል ትካል ስድራ ኣብ ምህናጽን ናይ ዓርሶም ልዑል ኣበርክቶ ዘለዎም ሰናይ ተግባራት ብምዃኖም፣ ብሰንኪ ዝተፈላለዩ እታወታት ንድሕሪት ንኸይምለሱ ምኽርን ሓገዝን ዝምልከቶም ኣካላት ዝጠልቡ እዮም። ዓለም ለኸ መዓልቲ ህጻናት ብብርኪ ዓለም ክኽበር ኣብ ትካል ሕቡራት መንግስታት ዝተወሰነሉ እዋን ከም ኣቆጻጽራ ፈረንጂ 1954 ከም ዝኾነ መረዳእታታት የመላኽቱ። ይኹን እምበር ብብርኪ ዓለም 1.7 ቢልዮን ዝኾኑ ህጻናት ዝተፈላለዩ ጉድኣት መጥቃዕቲ ከም ዝበጽሖም እዩ ተሓቢሩ ዘሎ። ንጸብጻብ ሜሮን በረዳ፣ ሙሉ ብርሃን ግርማይ። ኣብ ዓለምና ዕድሚኦም ካብ 2 ክሳብ 17 ዓመት ዝኾኖም ቁጽሮም ልዕሊ 1.7 ቢልዮን ዝኾኑ ህጻናት መጥቃዕቲ ኣካልን ስነ ልቦናን ከም ዝበጽሖም መረዳእታታት የመላኽቱ። ነዚ መጥቃዕቲ ድማ ስድራን ካልኦት ወገናት ከም መበገሲ ምኽንያት ይለዓሉ እዮም። ኣብ ዓለምና መጥቃዕቲ ካብ ዝተኣናግዱ 1.7 ቢልዮን ህጻናት፣ 1 ቢልዮን 88 ሚልዮን ዝኾኑ ኣብ ኤስያ እንትርከቡ፣ እቶም 400 ሚልዮን ዝኾኑ ድማ ኣብ ሃገራት ኣፍሪካ ከም ዝርከቡ መረዳእታታት የመላኽቱ። ካብ መንጎ እዚኣቶም በብእዋኑ ዝሞቱ እውን ቁጽሮም ዝነዓቕ ኣይኮነን። ኣብ ሃገርና ኢትዮጵያ እውን 35 ሚእታዊ ዝኾኑ ህጻናት ብምኽንያት ስድራኦምን ልዕሊ እዚ ድማ ብዝፈልጥዎምን ብዝኣምንዎም ሰባት ልዕሊ ዕድሚኦም መጥቃዕቲ የተኣናግዱ እዮም። ነዚ መጥቃዕቲ ድማ ማሕበረሰብ ኾነ ስድራ ዝህቦ ጠመተ ዝተሓተ ብምዃኑ፣ እዚ ጸገም ልዕሊ እዚ ንኽበኣኣስ ምኽንያት ኮይኑ እዩ። ኣብ ህጻናት እናተፈጸመ ዘሎ መጥቃዕትን ዕድሚኦም ንትምህርቲ ዝኣኸሉ ህጻናት ናብ ቤት ትምህርቲ ዘይምኻዶም ዘተሓሳሰቦ ዓለም ለኸ ትካል ሰራሕተኛታት ከም ኣቆጻጽራ ፈረንጂ ኣብ 1925 መሰል ህጻናት ብሕጊ ንኽረጋገጽ ንትካል ሕቡራት መንግስታት ሕቶ ዘቕረበ እንትኾን፣ ነዚ ጉዳይ ዝሰምዐ ትካል ሕቡራት መንግስታት ድማ 20 ዓመታት ንዝኾን መልሲ ከይሃበ ብምጽናሕ፣ ከም ኣቆጻጽራ ፈረንጂ ኣብ 1954 ውሳነ ብምሕላፍ በብዓመቱ መዓልቲ ህጻናት ኮይኑ ንኽኽበር ወሲኑ እዩ። እዚ ይኹን እምበር፣ መሰል ህጻናት በብዓመቱ ክመሓየሽ እናተገብኦ፣ እዚ ከይኮነ ብምትራፍ፣ ዓይነት መጥቃዕቲ ህጻናት እናወሰኸ ብምምጻእ፣ ኣብዚ ሕዚ እዋን ንቢልዮናት ህጻናት ተበጻሒ እናኾነ መጺኡ እዩ። እዚ ጥራይ ከይኮነ፣ ሕጊ ዓለም ለኸ ብምጥሓስ፣ 30 ሚልዮን ዝኾኑ ህጻናት ኣብ ዓውደ ኲናት ዘይግብኦም ዋጋ እናኸፈሉ ይርከቡ። ይኹን እምበር፣ ነቲ መዓልቲ ህጻናት ካብ ምኽባር ብዝሓለፈ፣ መሰል ህጻናት ንኽኽበር ንምግባር ዝሟገት ኾነ ካብ መጥቃዕቲ ዘናግፍ ዓለም ለኻዊ ሓይሊ ክሳብ ሕዚ ኣይተፈጠረን። ኣብ ዓለም መጥቃዕቲ ህጻናት እናወሰኸ ምምጻኡን ትካል ሕቡራት መንግስታት እውን ነቲ መዓልቲ ህጻናት ምኽባሩ ሕዚ እውን ከም ዝቐጸለ እዩ። እዚ መዓልቲ ህጻናት ኣብ ትካል ሕቡራት መንግስታት ብብርኪ ዓለም ንኽኽበር ዝተወሰነ ከም ኣቆጻጽራ ፈረንጂ ኣብ 1954፣ ማለት እውን ቅድሚ 69 ዓመት ከም ዝኾነ ታሪክ ይገልጽ። ዜና ዕዳጋ። መበል 12 ዓለም ለኸ ጉባኤ ጥራምረን ቅመማ ቅመምን ኣብ ከተማ ኣዲስ ኣበባ ይሳለጥ ኣሎ። እቲ ጉባኤ ኢትዮጵያ ኣተኣማማኒት ፍልፍል ንድሌት ፍርያት ሕርሻ ዝብል መሪሕ ሓሳብ ዘለዎ ከም ዝኾነ ተገሊጹ። እቲ ዓለም ለኻዊ ጉባኤ ናይ ኢትዮጵያ ጥራምረ፣ ቅብኣት ኣዝርእትን ቀመማ ቅመምን ብምድላው ማሕበር ለኣኽቲ፣ ሚኒስትር ንግድን ዞባዊ ምትእስሳርን ብምትሕብባር ዘዳለውዎ እዩ። ኣብቲ ጉባኤ ልዕሊ 400 ለኣኽቲ ውሽጢ ዓዲ፣ ኣቕረብቲ እታወታት ሕርሻን ማሽነሪታትን፣ ኣተሓላለፍቲ ጉምሩክን ካልኦት ኣካላትን ይሳተፉ ኣለዉ ክብል ግልጋሎት ዜና ኢትዮጵያ ጸብጺቡ። ልኡኽ ስዑድ ዓረብያ ኣብ ተርሚናል ደረቕ ወደብ ሞጆ ዑደት ኣሳሊጡ። ብሚኒስትር ግልጋሎት ትራንስፖርትን ሎጂስቲክስን ስዑድ ዓረብያ ሳልሕ ቢን ናስር ኣልጃስር ዝተመርሐ ጉጅለ ልኡኽ ንዕላዊ ዑደት ስራሕ ኣዲስ ኣበባ ምእታው ይዝከር። ኣባላት እቲ ጉጅለ ልኡኽ ኣብ መዕርፎ ነፈርቲ ቦሌ እንትበጽሕ ብሚኒስትር ትራንስፖርትን ሎጂስቲክስን ዶክተር ኣለሙ ስሜን ሓለፍቲ ስራሕ ሚኒስትር ጉዳያት ወጻእን ኣቀባብላ ተገይሩሎም። እቲ ጉጅለ ልኡኽ ብመሪሕነት ሚኒስትር ትራንስፖርትን ሎጂስቲክስን ዶክተር ኣለሙ ስሜ ኣብ ተርሚናል ደረቕ ወደብ ሞጆ ዑደት ኣካይዱ። ኣባላት እቲ ጉጅለ ልኡኽ ኣብ ጻንሒቶም ካብ ወደብ ሞጆ ብተወሳኺ ኣብ ጣብያ ባቡር እንዶዴ ዑደት ክገብሩ ትጽቢት ይግበር። እቲ ጉጅለ ልኡኽ ኣብ ትካላት ቁጠባን ሎጂስቲክስን ዝሰርሑ ኩባንያታት ዘካተተ ምዃኑ ጸብጻብ ግልጋሎት ዜና ኢትዮጵያ የመላኽት። ሕዚ ድማ ናብ ዜና ወጻኢ ክሰግር። ለውጢ ከባቢ ኣየር ንምክልኻል መራሕቲ ዓለም ታሪኻዊ ስጉምቲ ንክወስዱ ውድብ ሕቡራት መንግስታት ጻውዒት ኣቕሪቡ። ለውጢ ከባቢ ኣየር ዘስዕቦ ዘሎ መዘዝ ንምክልኻል ታሪኻዊ ስጉምቲ ምውሳድ ከም ዘድሊ